ሃገረ ኖርወይ ንዕዳጋ ዓለም ብተቕርቦ ፍርያት ነዳድን ጋዝን ሓንቲ ካብ በከልቲ ኩነታት ኣየር ተባሂላ ክትውቀስ ሚዛናውነት ከም ዘይብሉ ትገልጽ። መንግስቲ ሽወደን ብሸነኽ ምዕራብ ኣብ ዝርከብ ዘሎ ሃገራዊ ዶባት ን6 ኣዋርሕ ዝጸንሕ ምንዋሕ ቁጽጽር ግዜ ሓለዋ ክገብር ከም ዝወሰነ ኣፍሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም፣ ናብ ዝርዝራቱ ምሳኹም ዘለኹ ንያት ሚካኤል እየ። ሃገረ ኖርወይ ንዕዳጋ ዓለም ብተቕርቦ ፍርያት ነዳዲ ሓንቲ ካብ በከልቲ ኩነታት ኣየር ተባሂላ ክትውቀስ ግቡእ ከም ዘይኮነ ክትብል መራሒት መንግስቲ ኖርወይ ኤርና ሱልበሪ ብቐዳም ምስ ሬድዮ ሽወደን ኣብ ዝገበረቶ ቃለ መሕተት ኣፍሊጣ። ንሳ ኖርወይ ብተፍርዮ ንዕዳጋ ብተቕርቦን ነዳዲ ኣመልኪታ፣ ብተጣባቕነት ኣንጻር ብከላ ከባብያዊ ኣየርን ካልኦትን ብተደጋጋሚ ወቐሳ ምቕራቡ ሚዛናዊ ዘይሓለወ እዩ ድሕሪ ምባል፣ ንሽወደን ወሲኽካ ኩሎም ዓደግቲ ሃገራት ብኸመይ ናበይን ንዝዓደግዎ ነዳዲ ከም ዝጥቀምሉ ሓላፍነትን ተሓታትነትን ኖርወይ ክትወስድ ኢልካ ወቐሳ ምቕራብ ሚዛናውነት የብሉን ክትብል ኣስሚራትሉ። ኖርወይ ንመሸጣ ብዘቕረበቶ ነዳዲ 450 ሚልዮን ቶን ዝግመት ኮል ዲኦክሳይድ በካል ኣየር ከም ዝፈጠረ ይዛረቡ። ኖርወይ ኣብ ዓለምና ካብ ዘለዋ ነዳዲ ጋዝን ካብ ዘፍርያ ሃገራት ዝዓበየ እጃም ከም ዘለዋን ብፍርያት ነዳድን ጋዝን ዝለዓለ ሃብቲ ትውንን ሃገር ከም ዝኾነት ዝፍለጥ ኮይኑ፣ ንሽወደን ሓዊስካ ብዝሒ ዘለወን ሃገራት ቀንዲ ዓማዊል ኖርወይ ከም ዝኾና ይፍለጥ። ስርዓት ክፍሊትን ኣገባብ ምሕደራን መሰል ጥሮታ ሽወደን ሓደ ካብቶም ዝበለጹ ተርታ ዓለምና ከም ዝተሰርዐ ተገሊጹ። በዚ መሰረት ብዝተቐመጠሉ መዕቀኒታት ብስርዓት ጥሮታ ሽወደን ብመምዘኒ ጥዑይን ትሕተ ቅርጽን ምሕደራን ድሕሪ ኣብ ሃገራት ሆላንድ፣ ዴንማርክ፣ ኣውስትራልያ፣ ፊንላንድ ተኸቲሉ መሰል ኣወሃህባ ጥሮታ ኣብ መበል ሓምሻይ ደረጃ ተሰሪዑ ከም ዝርከብ ዓለማዊ ስታቲካዊ ሓበሬታ ሜልቦርን ሜርሰር ገሊጹ። ስርዓት ክፍሊት ጥሮታ ሽወደን፣ ሆላንድ፣ ዴንማርክ ካብተን ኣብቲ መለክዒ ተጠቒሰን ዘለዋ 37 ሃገራት ቀዳማይ ደረጃ ማዕረግ ዝረኸባ እየን። ብመሰረት ዝተዋሃበ መለክዒ ሃገረ ሽወደን ካብቲ ኣብ ዓመት 2018 ዘመዝገበቶ ደረጃ ትሕት ከም ዝበለትን ጠንቁ ኸኣ ብሰንኪ እቲ ሓድሽ መምርሒታት ውድብ ሕቡራት ሃገራት ቁጠባዊ ዝሕታለን ከም ዝኾነ እቲ ጸብጻብ ይሕብር። ብመሰረት እቲ ኣብ ኣውስትርያ ዝመደበሩ ትካል ምርምር ሜልቦርን ሜርሰር ከም ዝበሎ፣ መሰልን ክፍሊትን ጥሮታ ሽወደን ገለ ካብ ብልጫታቱ፣ ጥሮተኛታት ዘለዎም ቁጠባዊ ማሕበራዊ ውሕስነትን ከም ቀንዲ ብልጫታት ከም ዝተወስደ ኣመልኪቱ። ከም ዝፍለጥ፣ ኣብ ሽወደን ምንዋሕ ዕድመ ጥሮታ ንምግባር ክገብሩ ዝጸንሑ ፖለቲካዊ ክትዓት መዕለቢ ረኺቡ ዕድመ ጥሮታ ከም ዝወሰኸ ይንገር። መንግስቲ ሽወደን ብሸነኽ ምዕራብ ብዘሎ ሃገራዊ ዶባት ን6 ኣዋርሕ ዝጸንሕ ወሰኽ ቁጽጽርን ሓለዋን ይገብር ምህላዉ ተገሊጹ። ሚኒስተር ውሽጣዊ ጉዳያት ሚካኤል ዳምባሪ ነዚ ብምምልካት ኣብ ዝሃቦ መብርሂ፣ ምስፋሕ ምቁጽጻር ዶባት ወጻኢ ካብ ሃገራት ሸንገን እኹል ከም ዘይኮነን ብምግላጽ፣ ኤጀንሲ ዶባት ኤውሮጳዊ ሕብረት ኣብ ከባቢ ዶባት ኤውሮጳ ንዘለዋ ሃገራት ንምሕጋዝ ዓበይቲ ጻዕርታት የካይዳ እኳ እንተኾነ፣ ነቶም ካብ ሳልሳይ ሃገራት ንዝመጹ ሰባት ዝግበር ቁጽጽር ግን ዘዕግብ ስለ ዘይኮነ፣ ሃገራት ናተን ውሳነ ክወስዳ ይግደዳ ከም ዘለዋ ሓቢሩ። ብዘይካዚ፣ ጉዳይ ዶባት ቤት ጽሕፈት ጸጥታ ሽወደን ንዝነበረ ዓቐን ጸጥታዊ ስግኣት ምዝያዱ ብምምልካት፣ ብሰንኪ እቲ ቱርኪ ኣብ ሶርያ ትገብሮ ዘላ ወተሃደራዊ ምትእትታው ስዒቡ ንሽወደን ክመጻ ዝኽእል ሓደጋታት ንምቕናስ ምዃኑ እቲ ሚኒስተር ኣብ ዝሃቦ መብርሂ ኣመልኪቱ። እዚ ሕጂ ዝግበር ዘሎ ዶባዊ ቁጽጽር፣ ፖሊስ ኣንጻር ሃገራውን ኣህጉራዊ ገበናትን ኣብ ምፍሻልን ምቁጽጻር ኣብ ዝገብረሉ ቅልስ ተወሳኺ ጸዓት ከም ዝሃቦም ብምብራህ፣ ዝበዝሑ ኣብ ሽወደን ብጉጅለ ዝተፈጸሙ ገበናት ስግረ ዶባዊ ምንጪ ከም ዘለዎም ተገሊጹ። ኣብ መወዳእታ ዜና ስፖርት። ኣብ መንጎ ክለባት ተኻፈልቲ ውድድር ኣልስቬንስካን ክካየድ ዝጸንሐ ግጥም ኩዕሶ እግሪ ብዓወት ጋንታ ዩርገርደን ከም ዝተዛዘመ ተፈሊጡ። በዚ መሰረት ጋንታ ዩርገርደን ንመጋጥምታ ብእብረ ብምስዓር ናይ ዓመት 2019 ተዓዋቲት ዋንጫ ውድድር ኣልስቬንስካን ንምዃን ከም ዝበቕዐት ጸብጻባት ዜና ስፖርት የመልክቱ። ጋንታ ዩርገርደን ምስ መጋጥምታ ጋንታ ኖርሾፒንግ ኣብ ዝገበረቶ ዛዛሚ ጸወታ 2-2 ማዕረ ውጽኢት ብምምጻእ ብዘዋህለለቶ ብዝሒ ሸቶታት ንደረጃ ዋንጫ ከም ዝበቕዐት ይንገር። በዚ መሰረት ትማሊ ኣብ ስታድዮም ስቶክሆልም ብዓሰርተታት ኣሽሓት ምስ ዝቑጸሩ ደገፍቲ እታ ጋንታ ኣብ ዝተረኽበሉ ኣጋጣሚ ዓቢ ጽምብል ከም ዝተኻየደ ሬድዮ ሽወደን ሓቢራ። ጋንታ ዩርገርደን ድሕሪ 2005 ዓመተ ምህረት ንመጀመርያ ግዜ እያ ዋንጫ ትወስድ ከም ዘላ ይዝከር። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ሒዝናዮ ዝነበርና መደብ እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ክሳዕ ንራኸብ፣ ሰሰናይ ንዓኹም። ሰላም።